ዞባ ዓንሰባ ሓያል ጻዕሪ ንሓምላይ ወፍሪ ብዝብል ቴማ ኣብ ምግራብን ምዕቃብ እንስሳ ዘገዳምን ከምኡውን ንጥፈታት ምዕቃብ ማይን ሓመድን ብዘሰላሰለቶ ዕማም ተሸላሚት ናይቲ ድርኺት ንምፍጣር ብሚኒስትሪ ሕርሻ ዓመታዊ ዝወሃብ ሽልማት ድማ ናይ 2015 ኮይና። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነቲ ሽልማት ድሕሪ ምቕባሉ ኣብ ዘስምዖ ቃል፣ ተበጺሑ ዘሎ ዓወት ምዕቃብን ነቲ ናይ ምግራብ ባህሊ ናብ ወለዶታት ንምስግጋርን እቲ መደብ ብዝለዓለ ክድፍኣሉ ብምዝኽኻር፣ ውህሉል ኣጠቓቕማ ባህርያዊ ሃብቲ ንምርግጋጽ ንዝወጸ መምርሒ ህዝቢ ብግቡእ ንኸተግብሮ ዝከኣል ሓበሬታ ንምትሕልላፍ ልዑል ኣቓልቦ ክወሃቦ፣ ዝካየድ ሓበራዊ ስራሕ ድማ ግቡእ መጽናዕትን ምክትታልን ክግበረሉ ተላብዩ። ሓላፊ ቁጠባዊ ልምዓትን ሕርሻን ዞባ ዓንሰባ ኣቶ ገብረስላሴ ኣርዓዶም ብወገኑ፣ ዞባ ዓንሰባ ንሽልማት ዝበቕዐት ብሓያል ሱታፌ ህዝቢ ከም ዝኾነ ጠቒሱ፣ ብደረጃ ንኡሳን ዞባታት፣ ውልቀ ሰባትን መንግስታውያን ትካላትን ዕዙዝ ኣበርክቶ ንዝገበሩ መተባብዒ ሽልማት ከም ዝተዓደለ ኣብሪሁ። በቲ ኣጋጣሚ ጨንፈር ሚኒስትሪ ሕርሻ ዞባ ዓንሰባ ነቲ ብምምሕዳር ዞባ ዓንሰባ ዝተዓመ ስራሓት ንምግምጋም ኣብ ዘካየዶ ኣኼባ፣ እዛ ዘለናያ መሬት ካብ ወለዶና ዝተረከብናያ ዘይኮነት፣ ካብ ደቅና ዝተለቃሕናያ ብዝብል ውሕሉል ኣተሓሕዛ፣ ብደረጃ ውልቂ ኮምን ትካልን ኣብ ምዕቃብ ምግራብን ምክልኻል ሕዛእትን ኣብነታዊ ስራሕ ከም ዝተሰላሰለ ብምሕባር፣ ምምስራሕ ሓምላይ ክለብ ኣብ ኣብያተ ትምህርቲ፣ ምትእትታው ቆጣቢ ጸዓት መጎጎን ካብቲ ብኣድማዕነት ዝተሰርሓሉ ከም ዝኾነ ኣብሪሁ። ይቕሬታ። ተሳተፍቲ ኣብ ዝሃብዎ ርእይቶ፣ ንእንስሳ ዘገዳም ዝኸውን ቦታ ናብ ናይ ሕርሻ ቦታ ይቕየር ስለ ዘሎ፣ ብፍላይ ሰገን ክርሕቃ ይግደዳ ምህላወን ብምግላጽ፣ ግቡእ ምክትታል ክግበር፣ ዝርግሐ መጎጎ ኣድሓነት ዝያዳ ክሰፍሕ፣ ምብራስ ኣግራብ ንምግታእ ልዑል ኣቓልቦ ክግበረሉ፣ ሚኒስትሪ ሕርሻ ዓዳዊ ምሕደራ ክኽተል፣ ከምኡውን ዘይሕጋዊ መሸጣ ዕንጸይትን ፈሓምን መውረርያ ክግበረሉ ኣተሓሳሲቦም። ጨንፈር ሚኒስትሪ ጥዕና ዞባ ዓንሰባ ኣብ ኩለን ትካላት ጥዕና እቲ ዞባ ንዝርከቡ 55 ሓለፍቲ ኣብ ወርሒ ታሕሳስ 2015 ከካይዶ መዲቡ ኣብ ዘሎ ሓድሽ ክታበት ሕማም ውጽኣትን ነድሪ ሳምቡእን ዘተኮረ ስልጠና ሂቡ። እቲ ስልጠና ንህጻናት ዘጥቅዕ ውጽኣት፣ ነድሪ ሳምቡእ፣ ከምኡውን ረኽሲ ሽፋን ሓንጎልን ረኽሲ ስርዓተ ዙረት ደምን ዘስዕብ ባክተርያ ናይ ምክልኻል ዓቕሚ ዘማዕብል ክታበት ንምትእትታው ዝወጸ መደብ ብዓወት ንምስልሳል ኣባላት እኹል ፍልጠት ቀሲሞም ንኽጸንሑ ዝዓለመ ከም ዝኾነ ተፈሊጡ። ነቲ ስልጠና ዝሃበ ኣብ ሚኒስትሪ ጥዕና ሓላፊ መደብ ክታበት ኣቶ ቴድሮስ ይሕደጎ ንኤሪና ኣብ ዝሃቦ ሓበሬታ፣ መቐጸልታ ናይቲ ብሃገር ደረጃ ዝወሃብ ዘሎ ስልጠናታት ከም ዝኾነ ብምጥቃስ፣ ፖሊዮ ካብ ገጽ ምድሪ ንምጥፋእ ብዓለማዊ ውድብ ጥዕና ንዝወጸ ስትራቴጂ ኣብ ርእሲ እቲ ብነጥቢ ኣብ ኣፍ ዝወሃብ ዝነበረ ክታበት ብመርፍእ ኣብ ጭዋዳታት ዝወሃበሉ ኣገባብ ተኣታትዩ ከም ዘሎ ኣረዲኡ። ቀንዲ ተልእኾ ሰልጠንቲ እቲ መደብ ቅድሚ ኣብ ተግባር ምውዓሉ ንቕሓትን ኣፍልጦን ህዝቢ ንምዕባይ ከም ዝኾነ ብምምልካት፣ ሰልጠንቲ ንዝቐሰምዎ ፍልጠት ኣብ ግብሪ ንኸውዕልዎ ዘለዎም እምነት ገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰሎሞን ኣብ ዘስምዖ ቃል ድማ፣ በብእዋኑ ንዝወጽእ መደባት ብኣድማዕነት ንምትግባር ዝዓለመ ምዃኑ ብምጥቃስ፣ ሰብ ሞያ ጥዕና ኣብ ምብራኽ ኣፍልጦ ሕብረተሰብ ብልዑል ተወፋይነት ክነጥፉ ተላብዩ። ከም መቐጸልታ ናይቲ ኣብ ጀርመን ሃገራዊ ሽማግለ ንምቋም ኣብ ዝተፈላለያ ከተማታት ዝካየድ ዘሎ ዓውደ ዘተ፣ ኣባላት ሃገራውያን ውዳበታት ኣብ ዞሊንገን፣ ሙሽንግላድባኽ፣ ኣበርሃውሰን፣ ክረፈልድን ረክሊንግሃውሰንን ኣብ ከተማ ዱዘልዶርፍ ዓውደ ዘተ ኣካይዶም። ኣብቲ ዓውደ ዘተ ገምጋም ክሰላሰሉ ዝጸንሑ ውድባውን ኮማውን ንጥፈታት፣ መርሓ ህንጸት ሃገር ዝገልጹ መጽናዕታዊ ጽሑፋት፣ ከምኡውን ኣፍልጦ ህዝቢ ንምዕባይ ሃገራዊ መንነት ንምዕቃብን ዝተሰላሰሉ ንጥፈታት ዝገልጹ ጸብጻባት ከም ዝቐረቡ ካብቲ ቦታ ዝበጽሓና ሓበሬታ ኣብሪሁ። ኣብቲ ዓውደ ዘተ ሃገራዊ መደባት ህንጸት፣ ምዕቃብ ልኡላውነት፣ ከምኡውን ምዕቃብ ሃገራውን ሕብረተሰባዊ ክብርታት ብምልኣት ንምትግባር ንዝካየዱ ዕማማት፣ ከምኡውን ሕቶ ዜጋታት ዝምልስን እዋናዊ ሓበሬታታት ምዕባለታትን ዝከታተልን ዘጽልልን ሃገራዊ ሽማግለ ምቋም ኣገዳስነቱ ዕዙዝ ከም ዝኾነ ገሊጹ። ተሳተፍቲ ብወገኖም ቅድሚ ሕጂ ንዝካየድ ዝነበረ ውድባውን ኮማውን ንጥፈታት ዝሕግዝ ርእይቶታት ብምቕራብ፣ ውሁድ ኮማዊ ሓይሊ ብምምስራት ንብድሆታት ህንጸት ሃገር ብንቑሕን ንጡፍን ተሳትፎ ንምግጣምን ዘኽእል ኣገባብ ኣሰራርሓ ንምትእትታው ዝሕግዝ ሓሳብ ኣቕሪቦም። ኣባላት ሃገራውያን ውዳቤታት ኣብ ከተማታት ፍራንክፈርት፣ ሃምበርግ፣ ሙኒክን ከለንን ተመሳሳሊ ዕላማ ዘለዎ ዓውደ ዘተ ምቅንዖም ይፍለጥ። ተምሃሮ ካልኣይ ደረጃ ቤት ትምህርቲ ኢሳቅ ተወልደ መድህን ንጽጉማት ስድራ ስዉኣት ንምሕጋዝ ብዝወሰድዎ ተበግሶ ልዕሊ 33,000 ናቕፋ ብምውህላል ንሽዱሽተ ስድራ ቤታት ሓጊዞም። እቲ ዝተዋህበ ገንዘብ ንነብሲ ወከፍ ስድራ ቤት 5,500 ናቕፋ ምዃኑ ዝጠቐሰ ርእሰ መምህር እታ ቤት ትምህርቲ መምህር ከሰተ ምስግና፣ እቲ ገንዘብ ብተበግሶ ተምሃሮ ወርሓዊ 2 ናቕፋ ብምውጻእ ዝተኣከበ ምዃኑ ሓቢሩ። ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ስዩም ዕቑባሚካኤል ኣብቲ ናይ ምርካብ ስነ ስርዓት ኣብ ዘስምዖ ቃል፣ ምንባይ ስድራ ስዉኣት ሓላፍነት ኩሉ ዜጋ ምዃኑ ጠቒሱ፣ እቲ ተበግሶ ንኻልኦት ኣብነት ምዃኑ ገሊጹ። ወከልቲ ናይቶም ተምሃሮ ኣብ ዝሃብዎ ርእይቶ፣ ሎሚ ረኺቦሞ ዘለዉ ሰላም ህያብ ስዉኣት ምዃኑ ብምሕባር፣ ንዝተጸገሙ ስድራ ስዉኣት ንምእላይ ዓቕሞም ዘፍቅዶ ክገብሩ ዘለዎም ድልውነት ኣረጋጊጾም። ሓገዝ ካብ ዝተገበረሎም ስድራ ስዉኣት ብወገኖም፣ ኣብ ርእሲ እቲ ብመንግስቲ ዝግበረሎም ዘሎ ናብዮት፣ ተረከብቲ ሕድሪ ዝኾኑ መንእሰያት ተምሃሮ ዝወሰድዎ ተበግሶ፣ መርኣያ ኣብ ሰማእታቶም ዘለዎም ኣኽብሮት ከም ዝኾነ ብምጥቃስ፣ ስለቲ ዝተገብረሎም ሓገዝ ኣመስጊኖም። ተቐማጦ ከተማ ባረንቱን ሰራሕተኛታት መንግስትን ማሕበር መንእሰያትን ተምሃሮን ንኡስ ዞባ ሃይኮታ፣ ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ቀጽሪ መቓብር ሓርበኛታት ወፈራታት ኣካይዶም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ ንጥፈታት ዓመታዊ ከም ኣካል ምድላዋት ዝኽሪ እቶም ምእንቲ ሃገርን ህዝብን ዝሓለፉ ጀጋኑ ሰማእታት ዝካየድ ምዃኑ ብምግላጽ፣ ኣብ ቀጽሪ ሰፈር ጀጋኑ ኮይኖም ዝኽሮምን መብጽዖምን ንምሕዳስ ከም ዘካየድዎ ገሊጾም። ሓላፊት ምምሕዳርን ፋይናንስን ንኡስ ዞባ ባረንቱ ወይዘሮ ኣበባ ክንድያ ድማ፣ እቲ ማእቶታዊ ስራሕ ህዝቢ ሰለስቲኡ ምምሕዳራት ከባቢ ከተማ ባረንቱ ዘካየዶ ምዃኑ ጠቒሳ፣ ኣብ ከተማ ባረንቱ ዝነጥፋ ሰራሕተኛታትን ካብ ከተማ ባረንቱ ወጻኢ ዘለዋ ምምሕዳራት ከባቢ እቲ ንኡስ ዞባን ተመሳሳሊ ንጥፈታት ከካይዱ መደብ ከም ዘሎ ኣብሪሃ። ኣባላት ሰራሕተኛታት መንግስትን ማሕበር መንእሰያትን ተምሃሮን ንኡስ ዞባ ሃይኮታ ኣብ ዝሃብዎ ርእይቶ ድማ፣ ዘካየድዎ ማእቶታዊ ንጥፈታት መቐጸልታ ናይቲ ስድራ ስዉኣት ንምሕጋዝ በብእዋኑ ክገብርዎ ዝጸንሑ ንጥፈታት ዓጺድ፣ ጻህያይ፣ ምስራሕ ገዛን ካልእን ኮይኑ፣ ንዝያዳ ኣድማዕነት ኣበርቲዖም ክሰርሑ ምዃኖም ብምርግጋጽ፣ ንኸምዚ ቅዱስ ተግባር ኩሉ ኣካል ሕብረተሰብ ተሳትፎኡ ከዕዝዝ ኣዘኻኺሮም። ሓላፊ ጨንፈር ማሕበር መንእሰያትን ተምሃሮን ዞባ ሃይኮታ መንእሰይ ዓብደልዋሃብ ሱሌማን ከኣ፣ ኣብ ልምዓትን ህንጸትን ሃገር እጃሞም ከበርክቱ ከም ወትሩ ድሉዋት ምህላዎም ብምግላጽ፣ ስድራ ስዉኣት ምሕብሓብን ምሕጋዝን ሕልናዊ ዕረፍቲ ዝህብ ሃገራዊ ዕማም ብምዃኑ፣ ኣብ ምትግባሩ ብተገዳስነት ከም ዝነጥፉ ሓቢሩ። እዚ ከምዚ ኢሉ እንከሎ፣ ደቂ ኣንስትዮ ሰራሕተኛታት ኩባንያ ህንጻ ብድሆ ኣብ ሰማእታት ዘለወን ኣኽብሮት ንምግላጽ፣ ብምኽንያት 20 ሰነ ኣብ መቓብር ሓርበኛታት ኣስመራ ማእቶታዊ ንጥፈታት ኣካይደን። መዓልቲ ሰማእታት ኣዝያ ክብርትን ረዛን ዕለት ምዃና ዝጠቐሳ እተን ተሳተፍቲ፣ እቲ ዘካየድኦ ንጥፈታት ምስ ዝፈጸምዎ ቅያ ፈጺሙ ዘይዳረግ እኳ እንተኾነ፣ ኣብ ኣሰርኩም ኣለና ንምባል ከም ዘካየድኦ ገሊጸን። እተን ወሃብቲ ርእይቶ ኣስዒበን፣ ህዝብን መንግስትን ኤርትራ ንሰማእታቱ ወትሩ ኣብ ልቡ ስለ ዘስፍሮም፣ ሕድሮም ኣብ ምፍጻም ብሓፈሻ፣ ስድራ ቤቶም ኣብ ምጥዋር ድማ ብፍላይ ይነጥፍ ከም ዘሎ ብምሕባር፣ ኣብ ዕለተ ዝኽሮም ዘካየድዎ ንጥፈታት መንፈሳዊ ዕግበት ከም ዝፈጠረለን ገሊጸን። ዜና ዕረፍቲ። ገዲም ተጋዳላይ ኮሎኔል ተስፋንኪኤል ሓወልቲ ወዲ ሓወልቲ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምጽናሕ፣ ኣብ መበል 63 ዓመት ዕድሚኡ ተሰዊኡ። ብዝሓደሮ ውዕዉዕ ሃገራዊ ስምዒት ኣብ 1972 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ኮሎኔል ተስፋንኪኤል ሓወልቲ፣ ኣብ ቃልሲ ንሃገራዊ ናጽነት፣ ምውሓስ ልኡላውነትን ህንጸት ሃገርን ብዝተፈላለየ ጽፍሕታት ሓላፍነት ብኣርኣያነትን ጅግንነትን ዝሰርሐን ዝመርሐን ሓርበኛ እዩ። ገዲም ተጋዳላይ ኮሎኔል ተስፋንኪኤል ሓወልቲ ወዲ ሓወልቲ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ዓርቢ 19 ሰነ 2015 ልክዕ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ተስፋንኪኤል ሓወልቲ ወዲ ሓወልቲ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ ብጾቱን መቓልስቱን ጽንዓት ይሃብኩም ይብል።